ባሽያው። ጉድ ሞርኒን ኣባ ሻውል። ሰባሕ ኣልኼር ገዛውተይ። ቦንጆርኖ፣ ከመይ ሓዲርና? ሻውለይ፣ ሕምብርቲ ናይ ኣስመራ፣ ኣደ ፍቕርን ሓልዮትን፣ መሰረት ኩሉ ስልጣነ ኣዝማሪኖ። የማነይቲ ዓይነይ፣ ሎሚ ሓደ ዓቢ ዓቢ ብስራት እየ ሒዘልኪ መጽየ ዘለኹ። ጎደናታትኪ ኩሉ ጽርግያ ኣትይዎ፣ ብግቡእ ተሃኒጽኪ፣ ዓበይቲ ኢንዱስትሪታትን መዘናግዒ ማእከልን ካዚኖታትን ኣብ ውሽጥኺ ተሃኒጹ። ኣብ ሕልመይ ርእየኪ፣ ወቂብኪ ማዕሪግኪ ሻውለይ። ስለዚ ከምዚ ዓይነት ጽቡቕ ሕልሚ ተነብዩ ናብ ህዝቡ ዝነግር ነቢ እዩ እሞ፣ ኣነ ኸኣ ናይ ሎማዓንቲ ነቢኺ እየ። እንድያሞ ዶ? እንድያሞ? ሻውል! ኮንግራ ባበይ፣ እንቋዕ ሓሳብ ልብኻ ሰመረልካ። ይሄ ሰፋኒት ጓለይ፣ እንታይ ትረኺቢ? እግዚኣብሄር ዶ ጸሎተይ ሰሚዑ መልሲ ከርእየኒ ኮይኑ? ናይ ብሓቅኺ ዲኺ ሰፋኒት ጓለይ? እስከ በታ ትፈትውያ ወላዲት ክምሓለለይ። ናይ ብሓቂ፣ እስከ ማማ እንዳበልኩኻ። ተመስገን። ግን ሰፋኒት ጓለይ፣ ኣምሊስዋ ኢልኪ ዲኺ ወይስ ካልእ ምልክታት ኣለዋ እዩ? ምናልባት ናይ ካልእ ሕማማ ከይከውን። ወይ እዚ ባባስ፣ እዚ ድሞ ንዓይ ክጠፍኣኒ? እዚ ተምሃሪት ኣብ ኦሮታ ነርሲንግ ከለኹ ብትምህርቲ እየ ዝፈልጦ እዚ ምልክታት እዚ። ጽቡቕ፣ በሊ ከምኡ ካብ ኮነ ናትኪ ስራሕ እዩ ተሪፉ ዘሎ። ባዕልኺ ተኸታተልያ። ምግባ፣ ሕክምናኣ፣ ምንቅስቓሳ፣ ንዓይ ንምንጋር ገለ ሕፍራ ከይከውን። ሕራይ እዛ ጓለይ፣ ሕጂ ቀሲንና። ተመስገን። ዝጠባያን ድሞ ከም ገለ ኮይና ባባ። ፍጹም ከ ናይ ምርዳእ መንፈስ ዘይብላ። ምሳይ ከኣ እሞ ገለ ኣለዋ። ክሳብ ትገላገል ተጻወርያ፣ ከኣልያ እዛ ጓለይ። ሕጂስ እባ ከኣ ባዕላ ትገድፎ ትኾን ኣታ ባባ። ደሓር ከኣ ሜሎዲ ገበረቶን እምበር፣ ከምዚ ናይ ሜሎዲ ዓይነት ዕድል ዘጋጠመን ደቂ ኣንስትዮ እኮ ጫማ ሰብኣየን ልሒሰን እየን ዝነብራ። እዚኣ ግዳ እንታይ ክህልዋ እዩ? ሶፋኒት፣ እምባይ ትበሊ። ዝኾነ በርኣያ ስላሴ ዝተፈጥረ ሰብ ክቡር እዩ። መን ብዘየገድስ። ከምዚ ዓይነት ቋንቋ ድሕሪ ሕጂ ኣብ ቅድሚኣ ከይትዛረቢ። ሜሎዲ ሓያል እያ፣ መልሳ ከይከፍኣና። ደሓር ከኣ ኣብ መንጎ ክልቴኽን ንዓይ ኣይትቐርቅራኒ። ኪዲ እሞ ሕጂ ደሓን ደሃያ ግበሪ። ኣነ ስራሕ ከይደ ኣለኹ። ዓማዊል ከይጽበዩኒ። ሕራይ እዛ ጓለይ፣ ብሩኽ መዓልቲ። ፈቲኻ ትምጸኒ ክትጁዕ፣ ጁዕ፣ ጁዕ፣ ጓልዛ ወያል። ድሕሪ እዛ ሕጂ ሽመይን ሽም ገዛውተይን ኣልዒልኪ ክትከሻመሺ፣ ክልተ ዒንቲ ከም ሕጊ ጸዊዕኪ ክረክበኪ ሕራይ። ሜሎዲ እበሃል። መልሓሰኛ፣ መልሓሰኛ፣ መልሓሰኛ። መርሓባ ዝናር፣ ከመይ ቀኒኺ? ሞጎ ሓወይ፣ ከመይ ቀኒኻ? ደሓን ዲኻ? ከመይ ቀኒኺ? ጽቡቕ፣ ደሓን ኢና መስገን። ደሓን ኢና መስገን። ስራሕ ከመይ ኣሎ? ደሓን ኢና። ጽቡቕ። ምስ ደወልክለይ ብሩንቶ ገይረልኪ ኣለኹ። ክበኪ ዶ? ሕራይ ሞጎ ሓወይ። ሕራይ። ብሩንቶ። ብስራት ከኣ ኣለኒ። ብስራትካ ትጥዓም። ሜሎዲ ነፍሰ ጾር እያ ዘላ። ገዛ መጺኻ ለይ መለይ በለያ። ዋይ ተመስገንካ። ወይ ጥዑም ስማዕ። ሜሎዲ ጓለይ ጥንስቲ እያ? በል እንቋዕ ሓሳብ ልብኻ ሰመረልካ ዓቕባይ ሓወይ። ስምካ ዘስሚ ውላድካ ኣግብሮ። ሄሎ ሻውለይ ናይ ሕማመይ። ስምዒ እስከ ስኺ፣ እዚ ዝበሃል ዘሎ ሓቂ ድዩ? ውይ ሻውለይ መዓረይ፣ ኣብ ሰዓታ ደዊልካ። እንታይ ደኣ ሰላምታ ገዲፍካዮ ዲኻ? ከም ቀደምካ እባ ሚለ ሽኮር፣ ሑቢ፣ ኣሞረ ገለ እባ በለኒ። ኣቲ ንዓይ መጸጸጽ እንዶ ኣይትበለለይ። ንገርኒ ጥራሕ፣ እዚ ዝበሃል ዘሎ ሓቂ ድዩ ሓሶት እብለኪ ኣለኹ። ውይ ሻውል ሓወይ ኣፍሪሕካኒ። ብዛዕባይ ደኣ እንታይ ዝተወረየ ነገር ኣሎ ድዩ? ኣቲ እዚ ሸቢዓ ዶ ጠኒሳ ኢሎም ኣብ ፈቐዶ እንዳ በርበረ ዝዛረብዎ ዘለዉ ዘረባ። ሸቢዓ? ቅድመይ ምጥናሰይ ዝፈልጥ ሰብ ኣሎ ማለት ድዩ? ግደፍዮ እንዶ ጸፈርፈር ኣይትበለይ ንዓይ። ዝሓተትኩኺ ጥራሕ መልሲ። ዋ፣ ስማዕ እንዶ ንስኻ፣ ኣነ እኮ በዓልቲ ሓዳር እየ። ብዛዕባ ምጥናሰይን ዘይምጥናሰይን ከኣ ንዓይ ዝምልከት። ሄሎ፣ ሄሎ። ዋዕጺዋ። እውይ ኣደይ ትሙት። ሄሎ። ዋ። ደሓን ዲኻ ዶ ኮለኻ ትመስል? ዋላ ሓንቲ ኮንኩ፣ ምስ ሓደ ሰብ ዘረባ ጸኒሐ። ጣዕሙ ዘሎ ዓዘር ንፋስ ባር መንበር ብላይ ኮንጎ ናይ ግሪቸሊና ዘይትረሴ ናይ ዘይቲ ጎማ ዘለዋ ጥራሞስ ጥራሙስ ዘሎ ዓሰር ንፋይ ጥራሙስ ጥራሙስ ዘሎ ዓሰር ንፋይ ስባር መንበር ብላይ ኮንጎ ናይ ግሪቸሊና ናይ ዘይትረሴ። ውፋና። እንታይ ደኣ ትገብሪ ኣለኺ? እንታይ ደኣ እዩ እዚ? ይሽቅጥ። ነውሪ ኣለዎ ድዩ? ኖ፣ ማለትሲ። እንታይ ኮንካ ስምብል? ስራሕ ዶ ኣይኮነን? ኦ፣ ጽቡቕ ኣለኺ። ሻውል ከ ፈልጥ ድዩ? ሻውል ፈሊጡ ይፈሊጥ እሞ እንታይ ጥቕሚ ኣለዎ? ሻውልን ኣቡኡን ዝሰርሑ ነይሮም እንተዝኾኑ ዶ ኣነ ሓሰር ንፋይ ምሸቀጥኩ መስለካ? ኣብ ገዛ ዘለዉ ዘይጠቕሙ ምስ ኮኑኒ ስራሕ ጀሚረ። እንታይ ደኣ እሞ ብጁዕ ደኣ ክንመውት ኮይና? ስማዕ እሞ፣ ገዛ ክራይ ኣሎ፣ ናይ ልቺ ኣሎ፣ ናይ ማይ ኣሎ። እዚ ብምንታይ ክንከፍሎ? ከሌና በጃኻ ኢለካ ክንቅጽል። ራም ዘሎ። ባዕለይ ክስከም ኢልኪ። ከልዮ፣ ከልዮ ባባ፣ ኖ፣ ኖ፣ ንሕና ከለና። ባዕለይ እኮ፣ ጥራይ፣ ዋ። ኣነ ጥራይ። ያማ። ራም ዘሎ ዓሰር ንፋይ፣ ስባር መንበር፣ ናይ ተካባሎ። ናይ ሕማመይ። እንታይ ደኣ ደንጒኽና ጓለይ? ባ። ኣለና። ሰብ እንድዮም በዚሖም። ኸላእ። ወዝ ንወዝ ከኣ ኮንክ ሎምስ። እ? ኣጆ ነብሲ። ሰላም እዩ? የላ። ራሲ። ከመይ ነብሲ? ደሓን። ደሓን ዶ? ብኸመይ እዚ ዝወዲ እዛ ጉማማ ከይከፈለለይ ከይዱ ደሓን። ዋ፣ ጠሊዑ እንድዩ። ዋ። ኣነ እየ ጸሊዑ ማለት እዩ። ብዓፋ ዘይነበረ። ኣሽኪዕካዮ ኢኻ ሻዕሲ። ዋ፣ ዋ። ኣረቂ ብዙሕ ነይሩ ላልካ። ነብሲ። ስዋ ዘይኮነስ ኣረቂ ብዙሕ ነይሩ። ስተይ በሉ። ሻውለይ፣ ስተ በል። ሰቲ ኣለኹ። ቡርኒ መን ዲኻ ጸኒሑ? ሻውል፣ ምሸት ከመይ ኢና? ክለዓብ ዲኻ? ጸገም የለን። እዚ ብችኳንታ ዶ ብቸንቶ ድበሃል ዘሎ ጸወታ ግን ኣይጻወትን እየ። ጸዓይና ንመጽእ፣ ዳዋ ዳዋ ሓጒልና ሂና ኢና ክንጻወት። ጸገም የለን ናብስ። ዳህሪነ ኣለኹ። ካርታ ኸ ብናተይ ድዮም ብናትካ? ጉዳይ ካርታ ውቁጣት ኮይኖም ከይንጠራጠር፣ ብዝተኻእለ መጠን ኣሽተሪና ሓደሽቲ ክንጻወት ኢና። ኣይትዘርጥ እባ። ሻውል እኮ። ዘይፈትዎ እባ ኣይትበለኒ። ሕጂ ኸማን ሻውል እየ። ከልኒ እስከ። እዛ ሻውል ዓርከይ፣ ኣብዚ ዲኻ ዘለኻ? ኣታ ወዲ ዘውያል፣ እንታይ ዲኻ ክትገብር ሒዝካዮ መጺኻ? ዝናብ፣ ስዋ እባ። ፋና ሽኮር ደኣ ኣለኺ ዲኺ? ኣለና ዝናረይ። እንታይ ደኣ ጠፊእኪ? ፋካ ተሳኢኑ። ዋ፣ ፋካ ደኣ እንታይ ጸገም ኣለዎ? ናባይ ደይትመጺ ባዕለይ ምሃብኩኺ እንድየ። ይኣምነለይ። ደሓር ከኣ ሻውል ኮሎስ ፋካ ስኢና ክትብሊ? ሻውል ደኣ ፋክኡ ንነብሱ እምበር ናባይ ዶ ምጸ ኢልክዮ? እንድዒ ኸኣ ንዓኺ ክህበኪ ክኸውን እምበር። ዋ፣ ተዓልያ ሰበይ። ሸርቢ በሊ። ሽርብ ኣለኹ። ፋና ነብሲ፣ ስተይ በሊ። ጨርም ኣለና። ሰላማት ያ ጀማ። ይታ፣ ኣበይ ደኣ ጠፊእካ ውዒልካ? እሺ፣ ስራሕ ነይራትኒ፣ ኣስልጥ ኣስልጥ ኣቢለ መፅየ። ወዲእካ ዶ? ኣዎ፣ መቸም። ባርባ ዓርከይ ማራ ኢኻ ትድርብሽካ ሎማዓንቲ። ኣነ ስቕ እንተበልካ ይሰምዓካ። ተጊጋ ስለ ዘላ እያ። ኣታ ምትጋግ ዳ ብንጉ እንድያ ጀሚራቶ። ንፋዘር ፋሕ ብትን ኣእትያትሉ። ብካልሶ ትገድፍ፣ ብካልቾ ትገድፍ። ወደይ ማዕረ ጆን ሲና ተቐይራ ውዒላ። ናይ ምንታይ ኢኺ ዝዓፍሽ? ፋና ሓሰር ንፋይ ክትብልና ጸኒሓ። ዋ እንታይ? ዋ፣ ሓሰር ንፋይ? ኣታ ሰክት ማዘር እኮ እያ። ኣታ ሰክት እንተኾይ ይሰምዓካ። ዋ፣ ኣበይ፣ ኣበይ፣ ኣበይ ቦታ መዓስ እዩ? ሕጂ ሎማዓንቲ ብለካ በዚ ናይ ካብ ጨርሒ እንዳወረድኩ ከሎ። ኣብኡ ጨርሒ ብእውነት ብለካ ኣለኹ፣ ወላ ኣነ ሰቢድ። ጉዳይ መዓረይ ሰበይቲ ተጸሊላ። ኣታ ኸይዳታ መስለኒ። ስምዓኒ ሕጂ ሻውል ዓርኪ። ፋካ ተለካ ሂብካ ንገዛ ኣስረዳ። ምኽንያቱ ማራ እያ ሸጊራ ዘላ ፋካ። እቶም ዋና ገዛኹም ናይ ገዛ ክራይ ክፈሉ የለ ኢሎም ረቢሾም እዮም ዘለዉ። ሚልያ ደላትኒ እሞ እንታይ ክእድያ ዶ? በቃ ቤላ። እሞ ንላዓብ ኢና ብሉ ነይሮም ሓንቲ ወይ ኮይስ ኢሎም እዮም። ደሓን፣ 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 ጸገም የለን። ኣነ ካብ ገለ ደዋዊለ ችክሽቶ ከምጽእ። ንስኻ ጥራይ ንዓይ ጃኻ ፋይናንስ። ዋዲ መዓር። ነቲ ዋና ገዛ ክራይ ከሸይፈ። ጸጊቡ ከሎስ። ጽናሕ፣ ጎልጎል ዕጩ ኣላ ምጻእ። ኣታ ባርባ! ኣታ ባርባ! መርሓባ ጓል ጉዕሽ ሸብሲ። ኢታ ሽፍታ። ኣለኻ ዲኻ? ኣነ ኸኣ እምበር ሰብ ከም ዘቐመጥኩ ሃህ ኢለ ንጽበያ ይገድድ። ጓል ጉዕሽ፣ ቆጸራ ነይሩና። እ? እንታይ ኢልካ? ክንራኸብ ተኾይና ናይ ግድን ክንቋጸር ኣለና? ውይ፣ ኣታ ሎምስ ገለ ክተስምዓኒ ኢኻ። ከም ቀደምካ ገዛና ትመጽእ፣ ማዕጾና ኳሕኲሕካ ትኣቱ። ጓል ጉዕሽ ሕቢ፣ ሓያት ኢልካ ሕቑፍቅፍ። ስዕምዕም ኣብለኒ ኢለካ እምበር ካልእ እንታይ ግበረለይ ኢለካ እየ? እውይ፣ ናይ ሎሚ ፍቅርቲ በራዕራዕ ክትፈትው። ኣቲ መተዓቢቲ፣ መዓስ ከምኡ ኾይኑ? ንስራሕ ገለ መለ ይሕዝና እምበር ርሱ ዳ ጽቡቕ ኣለኹ። ስራሕ? ስራሕ? እውይ፣ ኣነ ባርባ ስራሕ ጀሚሩ። ዋ፣ እንታይ ዓይነት ስራሕ ደኣ ኢልካ ጀሚርካ? ምሽ ኣለኪ፣ ሰብኡት ሰኣና ሰብኡት ነምጻለን። ከምዚ ጠፈሻ እንዳ ስዋታት ገለ እንተለዋ ኸኣ ሰኽራማት ነምጻለን። ወተረፈ ከምኡታት እዩ ጓል ጉዕሽ ነብሲ። ምሽ፣ ኣላ ንስኻ ደላላይ። ሎም ምሸት ግዳ ከመይ ከመይ ኢና? ስምዒ ጓል ጉዕሽ ነብሲ። ሕጂ እዚኣ ሎማዓንቲ ሓባ ሓባ ክትጨግመኪ። እንዳጽለ እዩ። ኣይኣትውን እዩ። እዋ፣ እንታይ ኣራኺብክን? ኣንተ ካብ ህዝቢ ስባል ደማ ሓዛኺ እያ። ወላ ትኹን ኣደ መሓዛይ። ጀማል ኣሞ ዘይትሕዝ ስእሊ ኣለኽ ከፍትብል ጓል እዛ ኣንቲኮ። ኣደ ዝኸዘ ዕማም እያ። ሃሎ፣ መርሓባ። ሄሎ፣ ቁዙፈይ። ኣበይ ደኣ ኣለኻ? እንታይ ነይሩ? ውይ፣ ኣታ ሻውለይ ደልየካ። እንታይ ገዲሽካ ብዛዕባ ምሽብሐይ? ኣነ እኮ በዓልቲ ሓዳር እየ ምሽ ኢልክኒ። እሞ ብዛዕባኡ እንድየ ክዛረበካ ደልየ። ጉዳይ ጥንስኺ ከመይ ከመይ ምዃኑ ክትነግርኒ ዶ? ዋ፣ ብዛዕባ ናይ ምንታይ ጥንሲ ትዛረብ ኣለኻ? ስለ ዘይበርሃለይ እስኻ ተረድኣኒ። ኣቲ ብዛዕባ እቲ ከተውርስዮ ትቃለሲ ዘለኺ ህጻን። ውይ፣ ሕጂ እሞ ኣበይ ኣለኻ? ኣብ ደንበ ሻውል ኣለኹ። ኣብ ገዛውትና ማለት ድየ? ኬፍ? መጻኹ ሕቢ። ወያል፣ ወያል፣ ወያል። ተሻውለ፣ ደሓን ዲኻ? መርሓባ ፍላስፋ ዓርከያ። እንታይ ደኣ ኣብዚ ንበይንኻ? ዶ ዋላ ንሻውለ ኢኻ ተመሓድራ ዘለኻ? ንእሸይ ቆጸራ ኣላትኒ፣ ሰብ እጽበ ኣለኹ። ዋእ፣ መን ደኣ ኮይኑ? እሞ እንታይ ከጻብየካ ዶ? ኖ፣ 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 ንዓ ጥራሕ ኪድ። ካልእ ጉዳይ ከይህልወካ፣ ስራሕ ከይህልወካ። ኣብ ኩሉ መዓት መጻሕፍቲ ኢኻ ደራዲርካዮ ዘለኻ። ደሓን፣ ደሓን፣ ከጻብየካ ክእል እየ። ኣታ ፍላስፋ ንዓናይ እንዶ ኪድ። ኣታ ንዓ ኪድ እንየ ድብለካ ዘለኹ፣ እንታይ ኢኻ ኮንካ? ሕራይ በል ደሓን። ኣይዋ፣ ልክዕ ኣብ ሰዓታ። እቲ ታዲያ ገቲርክና ናይ። ሻውለይ ምቅርቲ። ፍላስፊኖ። ደሓን ዶ? ደሓን ዲኻ? በው፣ እዚ ምርዕውና ደኣ ከመይ ኢሉ እዩ ተሰማሚዑኪ ጓለይ? ከም ዓይንኻ እዩ ፍላስፋ መዓረይ። ኣነ ደኣ ከምኣ ኢለ ኣለኹ። ከምታ ናይ ሻውለይ። ንሻውለይ ክቦ ምስ ደርበኽላ እኳ እዩ እቲ ቅብጸቱ። ሕጂ ኸኣ ብሓድሽ መንፈስ፣ ብሓድሽ ግርማ ትምለስና ኣለኺ ማለት እዩ። ኣላ ሜሎዲ። ኣታ ፍላስፋ ኣሕፊርካኒ። ዋ፣ ኣሕፊርካኒ። እምበኣር ዘረባ ናይ ፍላስፋ ዘሕፍር እዩ። በሊ ክትፈልጢ፣ ምስ ኣረጊት ሰብኣይ ደቂስካ ምጥናስ እዩ ዘሕፍር፣ ኮይስ? እሺ። እዋ። ፍላስፋ ሓንሳብ እባ ግደፈና። ብዙሕ ዕላል ኣለና። ደሓን ተዛረብ እንዶ። ካባና ዝሕባእ ምስጢር ኣሎ ድዩ ሻውለይ? ፍላስፋ፣ ምስጢር ሓደን ሓደን ኣይኮነን። ናይ ክልቴና ንእሽተይ ጉዳይ ኣላትና፣ ግደፈና ሕጂ። ዋላ እቲ ናይ ክልቴኹም ጉዳይ ተንሰምዖ እውን ሓንቲ ምበለናን። ኣታ ግደፈና፣ እንታይ ኾንካ? ዘረባ ኣለና ንብለካ ኣለና ምሽ? ሕራይ በሉ፣ ካብ በልኩምሲ ንኸይድ ደሓን። ኬድና በሉ። ሕራይ። ቻው በሉ። ኣታ ቻው እባ። ኣታ ቻው። ቻው። ስማዕ እንዶ ንስኻ። ዋላ እንታይ ግበር ትብለኒ ኣለኻ? ብዛዕባ ናይ ምንታይ ጥንሲ ኢኻ ክትዛረበኒ ዘለኻ? ዋ፣ ንዓይ እሞ እውን ጨርጨር ኣይትበለለይ መጀመርያ። እሺ። ከይደፍነኪ ኮይስ። ዋ። ወያል፣ ስቖትክቲ ሰክቲ። ደስ እዚ ኣብ ከብድኺ ዘሎ ድቂ ኣነ ወሲደ ከመርምረኪ ደልየ። እሺ። ከረጋግጸልኪ። ዋ። ታንኩ። ስማዕ እንዶ። ሕራይ እስኪ ብዛዕባ ምጥናሰይ ዘይምጥናሰይሲ መን ይሕኪካ? ዋ። ሻውል ይበሃል፣ ሕራይ ሳተላይት ናተይ ከኣ ኣይትግጥምያን ኢኻ ንስኺ ማለት እዩ። ካብቲ ሰብኣይ ክረጋግጽ እየ፣ ካብዛ ኣረጊት። ሓጎሱ ኸኣ ኣብ ገጹ ክገልጽ ከሎ ሸይፈ እየ እንዳቕመ። እዚ ትብሎ ዘለኻ ትጋገ ኣለኻ። ዋላ ኣቶ ዕቑባይ እንተኾነ ብዛዕባ እቲ ትሕክየኒ ዘለኻ ዘረባ ዋላ ሓንቲ ይፈልጦን። ንምንታይ እሞ? ደሓር ከኣስ ብዛዕባ ምጥናሰይን ዘይምጥናሰይንሲ ኣነ ድየ ክፈልጥ ዘለኒ ዋላ ንስኻ መዓረይ? እሞ ኣነ ሜሎዲሲ ናጻ እየ ዲኺ ትብልኒ ዘለኺ? ኣታ መዓረይ፣ ናጻ እየ በልኩ። እንታይ ደኣ ትብልኒ ኣለኺ? ነብሰ ጾር ኢኻ ኣይበልኩ። ግን እንድሕር ትጥርጥረኒ ኾንካ፣ እንዲያውም ንዓናይ ናብ ዶክተር ኣመርምረኒ። ሜላ ሓፍተይ፣ ምሽ ኣነ ሓቢየኪ? ታሸርሸርካና እንዲኻ እሞ። እሞ ስምዒ፣ ኣነ ናብትን ናብትን ኣየብለክን እየ። ኣዕሩኽ እንዲና ኔርና ቀደም። ደሓን እሞ ክሓተኪ እሞ፣ ሓደ ሰብሲ ኣፍቃሪቱ ኣላቶ። እንድሕር ጠኒሳስ ናይ ግድን እንዲ ክጠራጠር። ከምኡ ዶ ኣይኮነን? እወ። ሰክት እሞ ንዓናይ ሰክትካ ሕጂ ንዓናይ ሻኸሴከ። ሰክታለይ። ኣሓሰብ። ግና ንዝናረይ ናፊቐያ ስለ ዘለኹስ። ሸይፈያ ክመጽእ ናባረ ንኸይድ። ጸገም የለን እንድያ መጣ። እሞ ደሓን እዛ ጓለይ ክድውለላ እሞ ጽቡቕ ምሳኣ ክንመሃር። ሄሎ ባባ። ሄሎ ሰፋኒት። ኣበይ ኣለኺ? ገዛ ዋላ ወጺኺ? ኖ፣ ከተማ ኣለኹ እምበር። ደሊኻኒ ኔርካ? እወ፣ ክስታይ ሓሲበ። ንነፍሰ ጾር እንታይ እንታይ ድልያ ገለ ትፈልጥዮ እንተለኪ ኢለ። ወይ እዚ ባባስ፣ ኣንዳ መጠኒሰ ዶ ፈልጥ እየ ንዓይ ትሓተኒ? እንታይ እሞ ክብል እየ? ኢልኪ? ስምዓኒ እሞ ባባ፣ መጀመርታ ገና ምብጋሱ ዘሎ ነገር እዩ። እዚ ኩሉ ክትብሎ ዝጸናሕካ ንምንታይ የድሊ? ስቕ ኢልካ ገንዘብካ ኣይትስርቶ ባባ? ኢልኪ? እወ፣ ማለተይሲ ኣብቲ ናይ መፋርቕ ጥንሲ ግዜኣ ዘድሊ ነገር እዩ። ድሓር ከኣ ባህግታት ሰበይትኻ ካብ ንዓይ ዝያዳ ንዓ እንተትሓታ ምሓሸ። ምኽንያቱ ጠባያ ትፈልጦ ኢኻ፣ ስግንጢር እዩ። ሕራይ ቻው በሊ ቻው። ኢልዎም እምበር ብሜሎዲ ጥራይ ኮይኑ ዘረብኡ። ዝናረይ ከመይ ውዒልኪ? መርሓባ ሜሉ ጓለይ። ኣቲ በይ እንዳበረእኪ። መስታስ። ዝናር ነብሰይ። ሻውለይ ነብሰይ። ደሓን ዶ? ደሓን ዶ? ሰላም ዲኹም? ከመይ ኣሎ ስራሕ? ሰኪትና ኒና በዚ ገለ ክንጅርት ጸኒሕናስ ናፊቐኪ ክርእየኪ መጺእ። ኣላ ዝናረይ፣ ስዋ ኸኣ ናፊቕናያ። ናይ ደሓን ደኣ ስዋ ባሂልኪ? ገለ ናይ ከብዲ ፈታቲንክላ ኣለኺ ዲኺ? ዋ! መን ኣቲ? ኣነስ ካብዚ ኣረጊት ጁዕ ሰብኣይስ ናይ ከብዲ ክፈታትን። ኣላ ዝናረይ፣ ካብዚ ምጥናስ ጻንታ ኾንካ ምትራፍ ሓይሽ። ዝናረይ መቸም ኩሉ ሰብኣይ ዘጥንስ ኮይኑ እዩ ዝስምዓኪ። ኣልቤኑ ከማን ከም ሻውለይ መለይ ዕጽፍ ዝርግሕ ዝብሉ ከይትብልስ፣ ካብዚ ጁዕ ዓጁዝ ሰብኣይስ ክሽብዕ ትሓስቢ? ዘይረኣየካ? ስምዒ እቲ ቆልዓ፣ ዓሻ ኣይትኹኒ። ናብቲ ገዛ መእተዊኺ ምኽንያት ጽቡቕ ጌርኪ ትፈልጢ ኢኺ። እወ፣ ሓደ እቲ ገዛ ብሽምኪ ስለ ዝገበረልኪ፣ ደሓር ከኣ ክትሕለቕሉ ስለ ዝደለኺ። ካልኣይ ከኣ፣ ከማይ ከም ወላዲትኪ ኣብ እንዳ ስዋ ዓቢኺ ሸቃጢት ስዋ ኮማሪት ኮንኪ ከይትተርፊ። ብሃብትን ብጸጋን ብሞርታሕን ህይወት ትነብር ዘይኮነ። ውይ፣ ከሊና እስኪ ዝናረይ ከኣ ኣብ ዓለም እቲ ዝኸፍአ ንሰቦሓጎኻ ዝኣክል ሰብኣይ እሞ ኸኣ ንዘይተፍቅሮ ሰብ ምምርዓ እሱ እዩ ዝኸፍአ። ኣስቲና እንዶ ግዳ ስዋ ክሸርብና። ውይ፣ ኣቲ እሱ እንዲ ደዊሉ። ቀጻሊ ወይ ብኣካል ወይ ብቴሌፎን ምሳይ ኣሎ በቃ። ተቐበልዮ እንዶ፣ ተቐቢልክስ እንታይ ኢኻ ኮንካ እንዶ በልዮ። ኣቲ ቆልዓ ተቐበልዮ እንዶ፣ መስጣ ከይወርደኪ። ውይ፣ ኣቲ ዝናረ ደይ ሰኪት እዩ። ሄሎ፣ እንታይ ነይሩ? ሜሎዲ፣ ኣበይ ኣለኺ? ገዛ ዋላ ወጺኺ? ኣብዚ። እንታይ ኣብዚ? ኣበይ ማለትኪ? ውይ፣ ወደይ ምስ ዝናረ። እሞ ስራሕ ክሳብ ዝዓጽዉ ጽንሕኒ እሞ ብኡ ገይረ ክመጽእ ተተሓሒዝና ክንከይድ። ዋ፣ ናበይ ኢና ተተሓሒዝና ንኸይድ? ደሓን ንስኻ ብዝጥዕመካ መንገዲ ገዛኻ ኣቶ። ኣነ ኸኣ ኣብ ሰዓተይ ክመጽእ እየ። ኣይሓዝክንን፣ ከምኡ ማለተይ ኣይኮንኩን። በቲ ዘለኽዮ ጌርና ንሹቕ ክንኣቱ እሞ ክዳን ድዩ ዘድልየኪ ነገራት ክትሓዳድጊ። ብኡ ገይረ ኸኣ ገለ ለውጢ እንተኾነኪ መድረርኩኺ። ከምኡ ሓሲበ። የቐንየለይ። ደሓን ደሓን የቐንየለይ። ሕጂ ዕጸዋ። ናይ ቤተሰብ ዕላል ሒዘ ኣለኹ። ዕጸዋ ብኽብረትካ ሕራይ። ቻው። ከም ገለ ክብል ወይ ብገለ መንገድታት ናባይ ገጹ ቅርብ እንተኢሉ፣ ተምላስ እዩ ዘምጸለይ በቃ። ኣቲ ቆልዓ፣ ደስ ዝብለካን ዘይብለካን ሓዋዊስካ እናወሓጥካ እዩ ድላይካ ዝብጻሕ ንብለኪ ኣለና። ሓባ ዕያል እሞ ኸኣ ተቢዕቲ ዓይል ኩሉ ነገር ተወዲኣ። ወራሲት ሃብቱ ንስኽን ወድን ትኾኑ። በቃ። ካብ ኩሉ ዝዓጁዝ ሰብኣይ ኣብ ቀረባ እዩ ዘሎ። ኣብ ዝሓጸረ እዋን ድማ ዕልው ክብለልኪ እዩ። ኣላ ሻውለይ መለይ፣ ኣነ ንስኻን ከኣ ወረስቲ ንኸውን። እዚ እኮ ክቱብ እዩ፣ ጽሑፍ እዩ። በቃ። እንታይ ደኣ? ሻሕ። ባርባ፣ ሜሎዲ ጥንስቲ እያ። እ? ጥንስቲ እያ ደላ እብለካ ኣለኹ። ኣታ እንታይ ኢኻ ትዛረብ ዘለኻ? ጥንስቲ? ዋ፣ ካብ መን ማለት እዩ? ካብቶም ዓቢ ሰብኣይ? ካብቶም ሰብኣይ። ሻውል፣ እቲ ሓቂ ንገረኒ። እንታይ ኢኻ ዝን ትብል ዘለኻ? ባርባ፣ ኣብ ውሽጠይ ሓደ ነገር ይኹርኩረኒ ኣሎ። እዚ ተጠኒሱ ዝበሃል ዘሎ ኣብ ከብዳ ዘሎ ድቂ ድማ ወይ ንጽቡቕና እዩ ወይ ንኽፉእና እዩ። ናይ ሎሚ ዘመን ኣዱንያ ሓዲኣ ክትወልድ እያ። ሻውል ኣይኮንኩን ኣነ። ወይ። ፋና፣ ከመይ ኣለኺ? ደሓን ዶ? ደሓን ዶ? ከመይ? ጽቡቕ። እንታይ ደኣ የለውን ድዮም? ኣለዉ። ኬፍ ኣዱንያ? ኣለና መቸስ። ንወፍር ንኣቱ። ንሱ ይስኣን። መታዕቢቲ፣ ርብዒ ስምብር ርብዒ ጨጎራ ግበረለይ እስኪ። እዋ፣ እንታይ ደኣሉ እዚ ኩሉ? ጋሻ ኣለኪ ድዩ ዝዕደም? ኖ፣ ኖ። ንሻውል ወደይ እምበር ተማም ዝኾነ ምሳሕ ሰሪሐ ክኸይፎ ደልየ። ምጻእ እንዶ ምስኡ ከምስሐካ። ብእውነት ናይ ብሓቂ። ይኣምነለይ፣ ይኣምነለይ ፋና ነፍሰይ። ኣነ እኮ ጋሻ ድዕደም ኣለኪ ድዩ ዝበልኩኽሲ፣ ንሜሎዲ ምስ ሻውል ስለ ዝረኣኽዋስ ዓዲምክያ ከይትኾኒ ኢለ እየ። እዋእ፣ ኣነስ ንሜሎዲ ምሳሕ ሰሪሐ ከምስሓ? ኖን ከምስሓ፣ ጠባቢሐ ምሳሕ እምበር። ዋልዛ ወያል። እዋእ፣ እሞ እንታይ ደኣ ኮንኪ ትፋና ሓፍተይ? ኣነ እኳ ክጻወት ኢለ እየ ከምኡ ኢለኪ። እዚ ጸወታ ኣይኮነን፣ ሓቂ እዩ። ሰሚዕካ ፍላስፋ ነብሲ፣ ሜሎዲ ምስ ሻውል ወደይ ኣይኮነን ተመሪዓ ሓዳር ጌራ፣ ከይተመርዐወት እውን ክትቀርብ ኣይደልያን እየ። ፈጺሙ እቲ ውቃቢኣ ደስ ኣይብለንን እዩ። እሞ ንሳቶም ደኣ ንኣሽቱ እንድዮም። ሕጂ ግደፉ ኢልክዮም ዝሰምዑኺ መስለኪ? እታ ሜሎዲ ኸኣ እናፍቀረት እያ ተመሪዓ መስለኒ። ጥውይ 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 እናበለት ዋላ ነቶም እንዳ ኣሕማኣ እኮ እያ ኮፍ ምባል ኣብያቶም። እዚ እሞ ናባይ ከልዮ። ኣብራኻ ሴረ ባዕለይ ኮፍ ከብላ እየ። ይረኣየኒ እኮ ደሎ እዛ ጓል እዚኣ ኣብ ዘይሓደጋ ኣይክተእትወኒ እያ። እታ ፍጋራ። ደሓን። ሻውል ከኣ እንታይ ኣጠንቀቓ? ኦይ፣ እሱ ግዳይ ግዳዱ። ንሳ እንተላ ምስኣ፣ እንተዘየላ ኸኣ ደይ ምስ ኣዲኣ እዩ። ንሳስ ሓቅኺ። ኦ፣ ዕጥፈና መታዕቢቲ። ባሕረ ድስቲ እሳት እዩ ትጽበዩ ዘሎ። ኣታ ሰብ፣ ኣቋርጻ እስከ ኣይተጽመና። ኣቋርጻ እብለካ ኣለኹ። ኣታ ሰብ ኢልካኒ? ሰብ እወ። ኮይስ፣ ሰብ ኣብ ሰለስተ ይኽፈል። ሰብ፣ ሰብያ ሰብ፣ ኣንካንኪኖስ ከኣ ይበሃል። ከምዚ ከማይ ዘይረብሕ እንተኾይኑ ሰብ ትብሎ። ሃብታም ከም በዓል ዝናር እንተኾይኑ ኸኣ ሰብያ ሰብ። ብፍልጠት ካባናን ካብ ከባቢናን ዝልዕል እንተኾይኑ ኸኣ ኣንካንኪኖስ ትብሎ። እንጅጎ፣ ንሕና ከ ምስ መኖም ኢና? ንዓኹም ዝኸውን ሽም ኣይረኸብናልኩምን። ብሕጂ ኢና ክንደልየልኩም። ንኢንታይ ስለ ዝኾንና? ብላሻት። መን እዩ ብላሽ? ኣነ። ኣጅቦ፣ ሓቀይ ትዕቢት ሰርኒቑ ክቐትለካ ደልዩ ምሽ? ባርባ፣ ትዕቢት እኮ ካብ ዕቤት እዩ ዝብገስ። ዝዓበየ ሰብ እንተተዓበየ ኸኣ ኣይኽፍኣሉን። ባርባ፣ እታ ሓንቲ መሻይፉ ክደግሞ እንዴ? ሽዑ በዚ በራሕ ተመሪሑ ክኸይድ። የሞዶ ደገ። ቡስ! ሓደ ሰብ ከይወጽእ። ንዕኡ ካሪጀ፣ እታ ሽሙ ሒዘ እያ ክመጽእ። ሓኪና እስከ፣ እንታይ ኢልኪ ትሓኪም? ውይ፣ እንታይ ድዩ ኢሉኒ መስለኪ መሓዛይ? በዚ ኢዱ ገይሩ፣ በዚ ክልተ ጎኒ ሕዝ ኣቢሉ፣ ጥውቕ ኣቢሉ፣ ብድሕሪኡ እዚ ዕሸል ኣቀማምጥኡ ጽቡቕ ስለ ዘሎ፣ ካብ መጠን ነብሰ ጾር፣ ካብ ጎዳእቲ ወልፍታት ምንቅስቓስ ተጠንቀቕ። ሕጂ ድሕሪ ሓደ ወርሒ ትመለስኒ ኢሉኒ። ኣነ ኸዓ መሓዛይ ሓካይም መጸጸጽ ክብሉ ከለዉ መራ እዮም ዝብሉ። ኣለኪ ምሽ? ኣብ ኣፎም ክርትም ኢለ ዝስሕቕ። መሓዛይ ዘለኽዮ ብሓካይም ገለ ክትቃዘዚ ዘለኺ እንታይ ከኣ እዩ ዝብኪ? ካብ ዝብላዕ ዝስተ ምስ መሓዛኻ ኮንካ ምሳይ ገለ። ጽሟቕ። ኣይትበልኒ። ጽሟቕ ጥራሕ ካልእ ኸ? ኣለኪ ምሽ ካብቲ ናይ ዞባና ዋታ፣ ስምብር፣ ቁልፊ ገለ መለ። እሞ ምስ ዝናር ክትቅመጥ ኣዝለይ ደኣ ደይትብልኒ። እሞ እንታይ ሓድሽ ነገር ኮይኑ? ጌርክዮ እንዲኺ? ውይ፣ እዚ ህጻን ክደንግጸካ። ዕድለኛ ኣይኮነን። ከይወጹ ከልበትበት ጀሚሩ። ዋ፣ መሓዛይ፣ ወደይ ደኣ እሞ ወዲ ካራን እኮ እዩ። ክገርመኪ፣ ኣብ ገዛ መጺኡ ዘሎ እንተትርእዮ፣ ማዓረይ፣ ጌና ኸኣ ቀጻሊ እዩ። ንሕጂ ግዳ ደይትገብሪ፣ ናይ ደሓር ደሓር ምስ መጸ ነርክበሉ። ሬፋት ከም ሕብዳ ገጠምኪ። እንታይ ድዩ ገይሩኒ መስለኪ? ናብ ቁርብ ምስ በልኩ፣ ሓንገፍ ኢሉ በዚ ፍንጭኡ ክልተ ኢዱ ሒዛ፣ ዕብስ ኣቢሉ፣ ፓፓ፣ ፓፓ፣ ኢት፣ ስኺርኪ ዲኺ ሓዲርኪ ዋላ እታ ናባሪኺ ምሳኺ ተማሊእኽያ ኢሉኒ። ነብሰ ጾርን ሰኽራምን ከማን ኣይብርሃን ኣይብለንን። መዓልቲ ክደሃሊ። ኪድ ኢለ ኣብታ መመርመሪት ጣውላ ግጭ። ዘይትነግርዮ፣ ትማሊ ምስ በዓል ሻውል ኣብ ባራት ኣውጊሕናያ ደይትብልዮ። ወያ፣ መርመርኡ ግዳ ደይገብር፣ ደሓር ከኣ መሓዝቺ ቢራን ጥንስቲ ማራ እዩ ጽቡቕ። እወ፣ ነቲ ዕሸል የጽርዮ እዩ። ቤላ መሐበሲ እዩ ዝረክብ እየን ድብልኦ ተን ድፈትኖ። ምሽ፣ ሰሚዕናኪ ኣለና መዓር። እዚ ናይ ተሸገግ ስጋ ድሌት እዩ። ደሞ ጥራይ ሕጂ ንዓይ ተራስኒ። ጋ፣ ኣጽንሒ በሊ። ሓኪም ዝኣዘዘልኪ ጽማቕ ክትሰቲ። ሸርብዮ እሞ። መዓረይ ሕሳስ። ተቐቢሉ እዩ። መን ከፊልዎ? ኣብቲ ላትኪ ተቐቢሉ። ሜሎዲ! ኣነ። ነዚ እንታይ እየ ዝገብሮ ኣነ? ርሓቕለይ ኪድ እንደ ክሰጉም። ኣቲ ከምዚ ዓይነት ሰብኣይ ከማን ኣይብርሃንን። በጃኺ ስቕ ኢልካ ጽሓና። ሳዚሕክዮ እምበር። ከመይ ኣርፊድክን? ደሓን ዶ ባባ ዓዋይ፣ ከመይ? ጽቡቕ፣ ጽቡቕ። ሜሎዲ፣ ሕክምና ሰሊጥኪ ዶ? እዋ፣ እንዳ ነጊርካ ዝኸውን ዘለና። ሰፋኒት ጓለይ፣ ኢሂ። ኖ፣ ኖ። ኣጋጣሚ ድያ ዋላስ ክትስልየኒ እያ ጸኒሓ? ሜሎዲ፣ ከምኡ ኣይትኹኒ። ትማልኣለይ ንብረት ስለ ዝነበረ ኣጋጣሚ ደዊለላ። ኣብ ሓደ ካፈ ትሪኣ ስለ ዝነበርክን ከኣ ተጥዒምካ መጺኻ ውሰዳ ኢላትኒ። ንሳሲ ካብ ሓልዮት ነቐለ እያ። በቃ በል ሕጂ፣ ያሞ ጥራይ ገዛ ነብጽሓ። ሕራይ እሺ። ፋዘር ጅግና። ኣንታ መልክዕለይ ኢልካ ዲኻ ኣንታ? ኣንታ ከልቅስ ዶ? ሃይ፣ ሃይ፣ ሃይ ዶ ክብል ኣታ? ፊስቶ ናይ ገዛኻ ማይ ሓሪምዎ ገረውረው እናበለስ እምበኣር ፊስቶ ዓዲ ሃገር ማይ ተጥልል ኣለኻ። ኣታ ሓቂ ናባ ኢና ክንስእነካ። ይትረፍ ንሕና መላእኽቲ ቤትና እኮ እዮም ስኢኖምኻ። ፋዘር። እንታይ ኾንካ? ኣብ ገዛና ታዕሊ እንዳ ዝናር ታዕሊ እኮ ኩሉ ሓደ እዩ። እዋ፣ ከመይ ኣቢሉ ሓደ ኸውን? ከመይ ኣቢሉ ዶ? እወ። ለይቲ ምሸት ምሸት ብመልክዕ ስዋ ትሰትየሉ ኣለኻ እዩ። እዋ፣ እምበኣር ምስ ናይ ገዛኻስ ሓደ እዩ። ኣንታ፣ ዋ፣ ኣንታ ተዛሪበ ኢልካ ዲኻ? ንዓባ ሓግዘና። ክሕግዝካ? ክሕግዘካ ኸኣ? ጽናሕ፣ ነዴኻ ክነግረልካ እየ። ዋ፣ ምዃን ሓቅኻ፣ ርእስኻ ጎቲንካ ደኣ ከመይ ገይረ ክኽእለካ? ግን ክነግረልካ እየ። ኣታ ንዓባ ዓሻን ገለ ተባላ። ዋ። ዝናር፣ እዚኣ ናይ መወዳእታ እያ። ኣብሎም ኣነ ማይ ኣወርኒ። ኣቦታትና ክዒቦምላ፣ እንታይ ይበሃል እዚ? የሞታ፣ ባርባ ዓርከይ። ዕዛ፣ ኣቡነ በላይ፣ ባላስ ተቐበልቲ። ዝናር በጂሎ።